ከጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ድሕሪ ሞት፣ ብሄርሞና በርሀ። ኣብዛ ዓለም ሓደ ክውለድ፣ ሓደ እውን ክመውት፣ ሓድሽ ነገር ክፍጠር፣ ዝነበረ ክበርስ፣ መሰረታዊ ሕጊ ምዃኑ ንኹልና ርዱእ እዩ። ከምኡውን ዕግበት፣ ቅሳነት፣ ሃብቲ፣ ጥዕና፣ ሰላም፣ ፍቕሪ፣ ከምቲ ኣፈላልመአን መፈጸምታ ዘለወን፣ በንጻሩ እውን ኣብ ኣፈጻጽመአን መፈለምታ ክህልወን ግድን ይኸውን። ኣብ ሓደ ዓዲ፣ ሓደ ኣዝዩ ሃብታም ዝኾነ ሓያል በሊሕ ፈላስፋ ጸሓፊ ነበረ። እዚ ሰብኣይ ዝጽሕፎም ፍልስፍና ብዛዕባ ህይወት፣ ሞትን ሕየትን ኣመልኪቱ፣ ንሰባት ዘርዕድ፣ ተስፋ ዘቑርጽ ዝዓይነቶም እዮም። ወዲ ሰብ ኣብ ዓለም ብሓይሉን ብብልሑን ጥራይ እዩ ክነብር ዝኽእል። ድኹም፣ ድኻ፣ ሕሙም እንተኾይኑ ግን፣ ናብቲ ኣምላኸይ ዝብሎ ጥራይ እዩ ክጽጋዕ ዝደሊ። እዚ ድማ ዘይከውን እዩ። ዘየለ ነገር ከም ህልው ጌርካ ክትቅበሎ ምስ ትፍትን፣ ናይ ምንባር ዕድላትካ ጸቢብ ምዃኑ እዩ ዝምጉት። ካልእ ሃቐንኡ፣ ነቲ ኣንጻር ተፈጥሮ ኣካይድኡ፣ እዚ ሕጊ ተፈጥሮ ወዲ ሰብ በዚ ክምራሕ ኣለዎ ብምባል እዩ። ሰባት ነቲ ንሱ ዝጽሕፎም ኣሚኑ፣ ብኡ ክምራሕ ክጉስጉስ ድቃስ ዘይብሉ ይሓድር። ኮይኑ ግን፣ ካብ ዕለታት ሓደ መዓልቲ ሰብኣይ ብጽኑዕ ሓሚሙ፣ ካብ ምጽሓፍ ቁሩብ ዛሕተለ። እዚ ሰብኣይ ቅድሚ ምሕማሙ ይኹን ዋላ እውን ሓሚሙ እንከሎ፣ ንግሆ ተንሲኡ ዝገብራ ሓንቲ ኣመል ነበረቶ። ንሳ ድማ፣ ኩነታት ዓለም ንምፍላጥ ትስእ ቢሉ፣ እንተስ ብጋዜጣ፣ እንተስ ብቲቪ ዜና ምክትታል ፈቱ ነበረ። ሓደ ንግሆ እውን ከም ኣመሉ ጋዜጣ ከንብብ ኢሉ ኣብ ዝጀመረሉ፣ ኣብ ቀዳማይ ገጽ ናይቲ ጋዜጣ ብናይ ገዛእ ርእሱ ስእሉን ስሙን ዝተሰነየ ጽሑፍ፣ ንሱ ብሞት ካብ ዓለም ከም ዝተፈልየ ዝገልጽ ኣንበበ እሞ፣ ብስንባደ ልቡ ክትመሉቕ በለት። እዚ ከመይ ኢሉ ይኸውን? ብህይወት እናሃለኹ ከም ዝሞትኩ ዝጽሕፍ መን እዩ? ብምባል ኣንጸርጸረ። ከምኡውን ንጽባሒቱ ክሲ ክምስርት ምዃኑ ንጠበቓኡ ደዊሉ ሓበሮ። ሰብኣይ በቲ ዝሞተ ዝተወርየሉ፣ ኣብ ኩሉ ሶሻል ሜድያ እውን ስለ ዝተዘርግሐ፣ እንታይ ይበሃል ኣሎ ንምፍላጥ ከንብብ ጀመረ። እንተኾነ ግን፣ ካብቲ ሞይቱ ተባሂለ እየ ቢሉ ዝሰንበዶ ንላዕሊ፣ እቲ ግብረ መልሲ፣ ማለት ርእይቶታት ናይ ሰባት፣ ዝያዳ ከጨንቖን ከገርሞን ጀመረ። እንቋዕ ሞተ! እዚ ርጉም ሰብኣይ እዚ ኣንጻር ድኻታት፣ ኣንጻር ዘይተማህሩ ተስፋ ዘቑርጽ ዝጽሕፍ ዝነበረ እንድዩ። መጻሕፍቱ እውን ምስኡ ክሞቱ ኣለዎም፣ ብሓዊ ክቃጸሉ ኣለዎም፣ ዝብሉን ካልእን ርእይቶታት ብምንባቡ ኣዝዩ ሰንበደ። ብፍርሒ ድማ ተዋሕጠ። ኣብዚ ህሞት እንከሎ እምበኣር፣ ንጽባሒቱ ከም ኣመሉ እንታይ ይበሃል ኣሎ ክብል ሓበሬታታት ሃሰው ዝበለ። ብዛዕባኡ ዝገልጽ ሓበሬታታት ከንብብ ኣብ ጀመረሉ ድማ፣ እቲ ትማሊ ዝወጸ ዜና ብጌጋ ምዃኑ፣ እቲ ሞይቱ ዝተባህለ ሰብ ጸሓፋይ ናይ ስም ምምስሳል እዩ እምበር፣ እቲ ዝሞተ ካልእ ምዃኑ ዝሕብር ስእልን ስምን ናይ ካልእ ሰብ ተዘርጊሑ ኣንበበ። ብኡ ንብኡ ድማ ንዝመስረቶ ክሲ ስሒቡ ቁሩብ ተረጋግአ። ይኹን እምበር፣ ሕጂ ኸ እንታይ ይበሃል ኣሎ ንምፍላጥ፣ ርእይቶ ሰባት ንምንባብ ቀጸለ። ሰባት ኣዝዮም ሓዚኖም። እዚ ብሩኽ ሰብኣይ ክመውት ኣይግብኦን እዩ ነይሩ። እቲ ርጉም ክመውት ነይርዎ። ዓለም ግን ፍትሓዊት ኣይኮነትን። ከምቲ እቲ ርጉም ጸሓፋይ ባዕሉ ዝብሎ፣ ዓለም ንሓያላትን ሃብታማትን እምበር፣ ንለዋሃትን ጥዑማትንሲ ስሞም እያ። ዝብሉን ካልእን ኣንበበ። በዚ ተገሪሙ፣ ክሳብ ክንድኡ ሰባት ይጸልኡኒ ማለት ድዩ? ብዝጽሕፎም ጽሑፋት ጥራይ ክሳብ ክንድዚ ንሰባት ይጎድኦም ኣለኹ ማለት ድዩ? ምስ ሞትኩኸ ሰባት ብሕማቕ ጥራይ ክዝክሩኒ ክነብሩ እዮም ማለት እዩ?" እናበለ ከስተንትንን ባዕሉ ንባዕሉ ክሓትትን ጀመረ። ድሕሪ ቁሩብ ግን፣ "ኖ፣ እዝስ ክኸውን የብሉን" ዝብል ቅጽበታዊ ነተሓሳስባኡ ዝቕይር ካልእ ሓሳብ ክሓስብ ጀመረ። ንምንታይከ ብሰላም ብፍቕሪ ክሓስብ ዘይጅምር? ንምንታይ ንዓለም ብሓደ ገጽ ጥራይ ይጥምታ ኣለኹ? ኣነ ሕጂ እዘን ተሪፈናኒ ዘለዋ ግዜ ነዚ ኩሉ ዘጉሃኽዎ ህዝቢ ዓለም ብጽቡቕ ክኽሕሶ፣ ነቲ ዝሓለፈ ጽሑፈይ ዝድምስስ፣ ንሰላም ንፍቕሪ ዝጉስጉስ ተዘካሪ ጽሑፍ ክገድፍ ኣሎኒ ዝብል ቃል ኣተወ ምስ ነብሱ። ከምቲ ዝበሎ ድማ ብዙሓት መጻሕፍቲ ሰባት ዘማዕብል፣ ዘነቓቕሕ፣ ንሰላም ንፍቕሪ ዝጉስጉሱ ገዲፉ ሓለፈ። ብዛንትኡ ድማ ኣብነታዊ ኮይኑ ንዘንት እለት ከም ዝዝከር ገበረ። ሞራል ናይዚ ጽሑፍ፣ ሕልናና፣ ፍልጠትና፣ ብልሕና፣ ጽባቐና፣ ንጽቡቕ ይኹን ንሕማቕ ክንጥቀመሎም ንሕና ኢና ንእዝዞም። ስለዚ ደቂ ሰባት ነቲ ተፈጥሮኣዊ ሕጊ ዘንጊዕና፣ ልዕሊ እቲ ተፈጥሮኣዊ ሕጊ በሪኽና ክንረአ፣ ሞት ናይ ኩሉ ፍጡር ዕጫ ምዃና ረሲዕና፣ ዓለም ኣይትጸርኒ ክንብል እንከለና፣ ሞት ግና ንሕና ዋላ ክንርስዓ እንተፈተንና፣ ንሳ ስርሓ ኣይትርስዕን። መዓልታ ሓልያ ኣብ ሰዓታ እያ ትኹሕኩሓና። ኣብ ህይወት ነገራትና ከነናውሖ፣ መዓልቲ ክንቅይረሉ፣ ኩነታትን ሰባትን ክንመርጸሉ ንኽእል ንኸውን። ሞት ግን ኣብ ሰዓታ እያ ትርከብ። ኣይትናዋሕ፣ ኣይትሓልፍ። ብዛዕባ ዝፈጸምናዮ ጌጋታት ይቕሬታ ክንሓተሉ ይኹን፣ ብዛዕባ ብድሕሬና ሓዲግናዮ እንኸይድ ክንላዘብ እውን ኣይተላበወናን። ስለዚ ሞት ዘይተርፍ ሕጊ ተፈጥሮ ምዃና፣ ኣብ ዘይንፈልጦ ግዜ ክትመጸና ምዃና ተረዲእና፣ ኣብ መዓልታዊ ህይወትና ኣወንታውያን ክንከውን፣ ንሰላምን ተስፋን ፍቕርን ከነወዓውዕ፣ ድሕሪ ምሕላፍና ኣብ ዓለም ብጽቡቕ እንዝከረሉ ኣበርክቶ ከነበርክት ይግብኣና። ሞት ኣንጻር ናይ ብህይወት ምንባር ዘይኮነ፣ ሞት ክፋል ናይ ህይወትና እያ። ዕላማ ናይ ምንባር ንዘለኣለም ምንባር ዘይኮነ፣ ኣብ ምንባርና እንታይ ኣፍሪና እዩ። ወደሓንኩም። ጸሓፊት ሄርሞና በርሀ። ሬድዮ ኤረና፣ ናጻ ድምጺ ኤርትራውያን። ብዙሕ ሰብ ውሑድ ገንዘብ ስለ ዘለዎ ይሓስብ እዩ። ኣእምሮኡ ስለ ዘይተጠቀመሉ ግን ኣይሓስብን። ብዙሕ ሰብ ዕድለይ ሕማቕ እዩ ይብል። ዕድል እንታይ ምዃኑ ግና ሓቲቱ ኣይፈልጥን እዩ። ብዙሕ ሰብ ብብሉጽነት ናይ ካልኦት ይዛረብን ይድነቕን እዩ። እንተ በቲ ተኣምር ዝኾነ ፍጥረቱን ዕቑር ዓቕሙን ግና ሓሲቡ ኣይፈልጥን። ኣልበርት ኣንስታይን ንስኻን እንታይ ይፈልየኩም? ሓሲብካ ትፈልጥ ዶ? ኣእምሮ ኣልበርት ኣንስታይን ድዩ ዘገርመካ ወይስ ኣእምሮኻ? ብዛዕባ ኣንስታይን ጥራሕ ድዩ ኣፍልጦ ዘለካ ወይስ ብዛዕባ ገዛእ ርእስኻ? ኣልበርት ኣንስታይን ጽምዋ ብርሃን ናይ ኣእምሮ እዩ ይብል። ኣልበርት ኣንስታይን እዚ ዝበለ ካብ ተመክሮኡ ከም ዝኾነ ዘይሰሓት ሓቂ እዩ። ሓደ ካብ ንኣእምሮ ናይ ኣልበርት ኣንስታይን በሊሕ ዝገበረ ድማ ጽምዋ ምዃኑ ምስትውዓል ይደሊ። ኣብዚ ኣስተውዕል፣ ኣእምሮን ብልሕን ዓቢ ፍልልይ ከም ዘለዎም። ኣእምሮ ተፈጥሮ እዩ። ብልሒ ግና ንኣእምሮኻ ብግቡእ ካብ ምጥቃም ዝውለድ መለለዪ ወይ መጸውዒ ናይ ሓደ ሰብ እዩ። ስለዚ ኣልበርት ኣንስታይን በሊሕ ዝገበሮ ንኣእምሮኡ ብግቡእ ስለ ዝተጠቀመሉ እዩ። ገለ ንኣእምሮኡ በሊሕ ዝገበሮ ኣዝዩ ጽምዋ ይፈቱ ከም ዝነበረ፣ ኣብ ዘድልዮ ነገር ጥራሕ ይዛረብ ስለ ዝነበረ፣ ኣዝዩ ምሕታት ይፈቱ ስለ ዝነበረ፣ ኣዝዩ ንፉዕ ኣድናቒ ተፈጥሮን ተዓዛብን ስለ ዝነበረ እዩ። ንሱ በሊሕ ኣይኮንኩን፣ ግና ክፈልጥ ኣዝዩ ህንጡይነት ስለ ዘለኒ ብዙሕ ሕቶታት እሓትት እየ ይብል። ደጊምካ ኣስተውዕል። ሰብ ውጽኢት ናይቲ መዓልታዊ ዝሓስቦ፣ ዝሓቶ፣ ዘተግብሮ፣ ዝጽመሞ፣ ዝጽዕሮን ዘንብቦን እዩ። ኣልበርት ኣንስታይን በሊሕ ዝገበሮ ድማ እቲ መዓልታዊ ናይ ጽምዋ፣ ምሕታት፣ ምዕዛብ፣ ተፈጥሮ ምድናቕን ካልእን እዩ። ብዙሕ ሰብ ግና ናይ መዓልታዊ ንጥፈታቱ ቴሌቪዥን ክትርኢ ምውዓል፣ ቡን ኣፍሊሕካ ምሕማይን ምውራይን፣ ኣብ ዘይትፈልጦ ኣርእስቲ ክትካታዕ ምውዓል፣ ዘይጠቕሙ ላይቫትን ፊልምታትን ክትርኢ ምውዓል፣ ዘየድልዩ ወልፍታት ከም መስተ፣ ሽጋራ፣ ሽሻ ከተትክኽ እዩ ዝውዕል። እዚ ክትገብር ትውዕል እንተኾይንካ፣ ውጽኢትካ እንታይ ክኸውን ትጽበ? ሓደ ፈላጥ፣ ብዙሕ ሰብ ኣብ ኣደዳ ጭንቀትን ብስጭትን ዝኸውን ንበይኑ ኣብ ገዛእ ክላሱ ኮፍ ክብል ስለ ዘይክእል እዩ ይብል። ብዕላማን ብመደብን ጽምዋ ትመርጽ ዶ? ጽምዋ ምስ እግዚኣብሄርን ምስ ገዛእ ነብስኻን እትራኸበሉ ዓቢ ፈውሲ ናይ ውሽጥኻ እዩ። ጽምዋ ሕማቕ ካብ ምዝራብን ሕማቕ ካብ ምስማዕን ምርኣይን እትኽወለሉ ጥዑም ዓለም እዩ። ኣብ ኣእምሮኻ ዝፍጠሩ ሓሳባት ብህዋሳትካ ምዃኖም ፍለጥ። ህዋሳትካ ዝተቐበልዎ ነገር ድማ ንውሽጥኻ ወይ ይፍውሶ ወይ ይርብሽዎ። ትርእዮ፣ ትሰምዖ፣ ተንብቦ ሓሳባት ኮይኖም ኣብ ሓንጎልካ፣ ውሽጥኻ፣ ስምዒትካ ገዛ ከም ዝሰርሑ ትፈልጥ ዶ? ንኣብነት፣ ሓደት ፊልም ትርኢ ኣለኻ ንበል። ኣብታ ፊልም ሓደ ዘፍርሕ ነገር እንተርኢኻ፣ ናብ ሓሳብ ተለዊጡ ከፍርሓካ ይኽእል። ሓደ ጾታዊ ስምዒታትካ ዘለዓዕል እንተርኢኻ፣ ሓሳብ ተለዊጡ ስምዒትካ ከም ዝለዓል ይገብር። ሓደ ዘደንግጽ ነገር እንተርኢኻ፣ ሓሳብ ተለዊጡ ብስምዒትካ ኣቢሉ ንብዓት ከምጽኣልካ ይኽእል። ህዋሳትካ ጽቡቕን ክፉእን ሓሳብ ዘእተዎ ኣፍ ደገ ናይ ኣእምሮኻን ስምዒትካን እዮም። ምስ ኣተዉ ድማ ኣተሓሳስባኻ ኮይኖም ንስምዒትካ ይቕስቅሱ። ቃል ኣምላኽ፣ "ትሰምዖን ዘበለ ተጠንቀቑ" ዝበለ፣ እንታይ ትሰምዕን ተንብብን ፍለጥን መርምርን ንምባል እዩ። እቲ ምንታይ ትሰምዖ ተንብቦ ሓሳባትካ ኮይኑ ዝቆጻጸረካ፣ ምስልኻ፣ ጠባይካ፣ ኣዘራርባኻ፣ ብሓፈሻ መንነትካ እዩ። ካልእ ኣልበርት ኣንስታይን፣ "ኣብዛ ዓለም ውሑዳት ጥራይ እዮም ተንቀሳቐስቲ ተኣምር ምዃኖም ዝፈልጡ" ኢሉ ነይሩ። እዚ ድማ ብዙሓት ሰባት ገዛእ ነብሶም ዘይፈልጡ ምዃኖም ንምሕባር እዩ። ወዲ ሰብ ነፋሪት፣ ናብ ህዋ ትለኣኽ ሳተላይት፣ ማይክሮስኮፕ፣ መርከብ፣ ሰዓት፣ ወዘተ ዝመሃዘ ኣእምሮ ኣለዎ። ወዲ ሰብ ክሳብ 42 ኪሎ ሜተር ክጎይ ዝኽእል ሳምቡእ ኣለዎ። ወዲ ሰብ ንብዙሕ ሽግርን መከራን ክጻወር ዝኽእል ተጻዋርነት ኣለዎ። ወዲ ሰብ ንዝተፈጠረሉ ምኽንያት ክፍጽመሉ ዝኽእል እኹል ዕላማ ኣለዎ። ኣኸለ። ልዕሊ ኩሉ ግና ንመዓሙቕ ኣምላኽ ከይሓደገ ክፍትሽ ዝኽእል መንፈስ እኳ ኣለዎ። እንተኾነ ግን ብዙሕ ሰብ ነዚ ኩሉ ተውህቦኡን ዕቑር ዓቕሙን ኣይፍትሾን ኣየለልዮን። ስለዚዮም ኣብዛ ዓለም እቲ ዝሃብተመ ቦታ መቓብር እዩ ዝብሉ። እቲ ምንታይ ብዙሕ ሰብ ነዚ ኣብ ላዕሊ ዝገለጽናዮ ተኣምር ዝኾነ ሰብ ወላ ሓደ ከይሰርሓሉን ከይተንከፎን ናብ መቓብር ስለ ዝኸይድ እዩ ዝሃብተመ ቦታ መቓብር እዩ ዝተባህለ። እቲ ጸገም ብዙሕ ሰብ ውሕድ እኳ ዘይፈልጥ ክንሱ ፈላጥ ዝመስሎ ኣብ ዘይምልከቶን ኣብ ዘይፈልጦን ጠብሎቕ ምባል ስለ ዝፈቱ ብዛዕባ ዘይፈልጦን ሓደ መዓልቲ እኳ ኣጽኒዕዎን ሓቲትሉን ዘይፈልጥ ኣርእስታትን ክካታዕ ስለ ዝውዕል፣ ንሓንቲ ንእሽቶ ጌጋ ከጋንን ስለ ዝውዕል፣ ሙሉእ መዓልቲ ኣበራት ናይ ሰብ እናጸብጸበ ከላግጽ ስለ ዝውዕል፣ ገዛ እንዳ ኩስቶ ኣቤት ክጽብቕ፣ ናይ ኩስቶ መርዓ ኣቤት፣ ትማል ዝነበረ ኩዕሶ እናበለ ከጋንን ስለ ዝውዕል ወዘተ፣ ንግዚኡን ንዓቕሙን ከይተጠቀመሉ ናብ መቓብሩ ስለ ዝኸይድ እዩ። ዝጽልዩ፣ ዝዕዘቡ፣ ዝሰምዑ፣ ዝሓቱ፣ ዘተግብሩ፣ ተፈጥሮ ዘድንቑ፣ ዘመስግኑ፣ ዝሓስቡ፣ ስቕታ ዝፈትዉ፣ ዘንብቡ፣ ዝጽመሙ፣ እሂን ምሂን ዝበሃሃሉ፣ ልዕሊ ኩሉ ግና ሕጊ ኣምላኽ ዝሕልዉ ዝጽዕሩ ሰባት ናይ ብሓቂ ሓያላት እዮም። ኣብዚኦም ዝነብርን ነዚኦም ክገብር ዝጽዕርን እንተሃልዩ፣ እዚኦም ጥራሕ እዮም ዝነብሩ ዘለዉ። ትፈልጥ፣ ተመን ንምሉእ ስግኡ ኣብ ሓደጋ ገዲፉ ርእሱ ክሓብእ ግና ብዙሕ ከም ዝጽዕር፣ ንስኻኸ ርእስኻ ክትሓብእ ትጽዕር ዶ? ዘይጠቅም ወረ ጸርፊ ካብ ምስማዕ ኣእዛንካ ትሓብእ ዶ? ክፉእ ነገር ዋላ እንተዘይጠቕመካን ካብ ምርኣይ ኣዒንትኻ ትሓብእ ዶ? ዘይጠቕመካ ቦታ ንምኻድ ኣእጋርካ ትሓብእ ዶ? ትርኢ ኣለኻ ሰብ ተንቀሳቐሲ ተኣምር ምዃኑ። ብዛዕባ ገዛእ ነብስኻ ኣጽንዕ፣ ኣነ መን እየ በል። ምስ እግዚኣብሔርን ምስ ገዛእ ርእስኻን ጽቡቕ ቅርበት ንኽህልወካ ጽዓር። ንሶቅራጦስ ሶቅራጦስ ዝገበረቶ ገዛእ ነብስኻ ፍለጥ፣ Know yourself ትብል ዓማቑን ልቦና ዝመልኣ ፍልስፍንኡ እያ። ዝተፈጠርኩሉ ዕላማን ትነብረሉ ምኽንያትን ኣናዲ። ኩሉ ግዜ እዚ ኣስተውዕል። ፍልጠት ብሉጽ ዝኸውን ካብ ገዛእ ነብስኻ ምስ ትጅምር እዩ። እዚ ማለት መን ምዃንካ ሓዊስካ ምፍላጥ ማለት እዩ። እዚ ፍልጠት እዚ ጥራሕ እዩ እንኮ ጠቓሚ። ኣብ ህይወት ካብ ነብስኻ ምፍላጥ ብዙሕን ብሉጽን ፍልጠት ክትፈልጥ ኢኻ። ሓመድን ሓሙኽሽትን ምዃንካ ዘክር፣ ፍለጥ። ስለዚ ትሑት ኩን ኢኻ። ብዙሓት ጌጋታትን ሓጢኣትን ከም ዘለዉኻ ፍለጥ። ስለዚ ተጠዓስን ንኻልኦት ብዝገበርዎ ጌጋ ካብ ምፍራድ ተቖጠብ። ንስኻ ዘይገበርካዮ ጌጋ ካልኦት ኣይፍጽምዎን እዮም እሞ፣ ጌጋኻ ጠምት። ተፈጥሮኻ ኣጽንዕን ሕተትን። ሽዑ ኣብ ህይወት ዝገጥሙኻ መሰናኽል ፈተነታትን ንኽትገጥሞም ኣይክትጽገምን ኢኻ። ዝተዋህቡኻ ህያባት፣ ክእለትን ፍልጠትን ፈትሽን ኣለልን። ሽዑ እግዚኣብሔር ንምምስጋን ምውዳስን ምኽባርን ክትጥቀመሎም ኢኻ። ሰብ ኣንበሳ ኮይኑ ከንብሮ ዝኽእል ተፈጥሮ ኣለዎ። ከልቢ ኮይኑ ክነብር ዝደሊ ግና ብድሌቱን ብምርጭኡን እዩ። ብሓጎስ ሃይለማርያም። ምንጪ ማሕበራዊ ሚድያ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዑሙ። ጠጥዑሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዑሙ ምስ ሬድዮ ኤረና።